عصا زيتي نهፃናት ሎሚ ከም ኩል ግዜ ብሓደ ኣገዳሲ ኣርእስቲ ተመሊስና ኣለና ብዛዕባ ዓሳ ዘይቲ ወይ ድማ ኦሜጋ 3 ፋቲ ኣሲድ ንህፃናት ዝህቦ ረብሓ ኣብ ክንደይ ክሊ ዕድመ ዘለዉ ህፃውንቲ ዓሳ ዘይቲ ክጅምሩ ከም ዘለዎምን ኣወሳስዳን መጠንን ብዕድመ ከመይ ገይሮም ክወስድዎን ከም ዘለኩም ኣብዚ ቪድዮ ብሰፊሑ ሒዝናልኩም ቀሪብና ኣለና ተኸታተሉ። እዚ ኣልፋ ሄልዚ ቲቪ ዩቲዩብ ቻናል እዩ። እዚ ኣብ ዙርያ ጥዕና ደቂ ሰባት ስርዓተ ምርባሕ ስነ ተዋልዶን ደቂ ኣንስትዮ ኣባላዘር ወይ ከዓ ሕማም መብስቦ ምስትንስን ሕርስን መከላኸል ጥንሲ ጥዕና ህፃናት መኻንነት ክልቲኡ ጾታ ኩነታት ጥዕናዎም መነባብሮ ወይ ከዓ ላይፍ ስታይል ተመሓላለፍትን ዘይተመሓላለፍትን ከበድቲ ሕማማት ካልኦት ካባኹም ቤተሰብ ቻናልና ብዝቐርቡ ዝኾኑ ጥዕና ተንከፍ ሕቶታት ዝተኣናገደሉ ናትኩም ዩቲዩብ ቻናል እዩ። ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ይኹኑ። ናብ ካልኦት ንክበፅሕ ድማ ሼር ላይ ኮሜንት ንግበር። ሓደ ወላዲ ውላዱ ዘለዎ ናይ ኣእምሮ ንቕሓት ልዕሊ ዕድሚኡ ንክኸውን ዘይምነ የለን። ነዚ ኢና እውን ብዘለና ዓቕሚ ዝሐሸ ቤት ትምህርቲ ብልሐሸ መምህር ንክመሃሩ ንደሊ። ዘመን ኣብ ዝበፅሖ ብልሕጫፍ ቴክኖሎጂ ደቅና እውን ኮይኖም ንኽንሪኦም ዘይምነ ወላዲ የለን። እምበኣር እዚ ንህፃናትና ብፍላይ ንዕቤት ኣእምሮኦምን ብርሃን ዓይኖምን ጥንካረ ሰውነቶምን ዓብዪ ረብሓ ዘለዎ ሓደ ዓብዪ ንጥረ ነገር ኢና ክንርኢ ብዛዕባ ዓሳ ዘይቲ ወይ ከዓ ኦሜጋ 3 ፋቲ ኣሲድ። ዓሳ ዘይቲ ወይ እውን ኦሜጋ 3 ክንብል ከለና ብፍላይ ክልተ ኣገደስቲ ንጥረ ነገራት ኣብ ውሽጡ ከም ዝሓዘ ምስ ኣረጋገፅናን ምስ እንገዝኦን እንትንምግቦምን እዩ። እዚ ድማ DHA ወይ ከዓ EPH ዝበሃሉ ንጥረ ነገራት ኣብ ውሽጦም ከም ዝሓዙ ምስ ኣረጋገፅና ኢና ክንገዝኦ ዘለና። እዞም ክልተ ዓይነት ዘይትታት ንህፃናት ልክዕ ከም ህንፃን ምህናፅ ዘድሊ ዓብዪ ዓምዲ ወይ ከዓ ናይ ኣእምሮ መሰረት እዩ። ንኣእምሮ ምዕባልኡ ዝጠቅሙ DHA እቲ ቀንዲ ኣካል ኣእምሮ ስርዓት ስነ ምርምርን እዩ። ካብ መጀመርያ እዋን ጥንሲ ማለት እውን ናይ መጀመርያ ወርሒ ዕድመ ጥንሲ ክሳብ 2 ዓመት ዝመልኦ ናይ ህፃናት ኣእምሮ ብፍጥነት ዝዓብየሉ ዕድመ እዩ። እኹል DHA እንትህሉ ኣእምሮ ህፃናት ብጥዑይን ብፍጥነትን ንኽምዕብል ካብ ዝገብሩ እቲ ዋናን ሓደን እዩ። ረብሓታትን ሰፋሕቲ ጥቕምታት ዓሳ ዘይቲ እንትንርኢ ድማ ንፅቡቕ ፍልጠት ኮግኒቲቭ ፋንክሽን ፈጣን ትኹረት ፎከስድ ኤንድ ኣቴንሽን ንክህልዎም ፈጣን ምውህሃድ ሓንጎልን ኣካላትን ንክህልዎ እውን ዓብዪ ኣበርክቶ ኣለዎ ዓሳ ዘይቲ። ዓሳ ዘይቲ ወይ ከዓ ኦሜጋ 3 ፋቲ ኣሲድ ንዓይኒ ዝህቦ ረብሓ እንትንርኢ ድማ DHA ልክዕ ከም ኣእምሮ ዝህቦ ረብሓ ንምዕባለ ረቲና ንዓይኒ ዝህቦ ረብሓ እውን ኣዝዩ ኣገዳሲ እዩ። ንህፃናት ንጹር ናይ ዓይኒ ብርሃን ጥንካረ ረቲና ንክህልዎም ወሳን ረብሓ ዘለዎ ኦሜጋ 3 ፋቲ ኣሲድ ወይ ከዓ ዓሳ ዘይቲ በተለይ ከዓ ሕዚ ብበዝሒ ስክሪን በዝሒ ፃንሒዝ ሞባይልን ኮምፒተርን ቴሌቪዥንን ኣብ ሕክምና ዓይኒ ንዝውዕሉ ህፃናት ዓብዪ ረብሓ ይፃወት። ካሊእ ድማ ኦሜጋ 3 ወይ ከዓ ዓሳ ዘይቲ ኦሜጋ 3 ንህፃናት ካብ ዝህቦም ረብሓታት እቲ ወሳኒ ንጥዕና ልቢ ዝህቦ ረብሓ ዓብይን ኣገዳስን ንጥረ ነገር እዩ። ካሊእ ዓሳ ዘይቲ ወይ ከዓ ኦሜጋ 3 ፋቲ ኣሲድ ህፃውንቲ መዓዝ ክጅምሩን ክሳብ ክንደይ ዓመት ክቕፅሉን ኣለዎም ዝብል እዩ። ክሳብ ሕዚ ዝረኣናዮ ኩሉ ንውላዱ ዘይምነ ወላዲ ኣይክህልውን፣ ግን ድማ መዓዝ ኢና ክንጅምረሎም ዘለና ዝብል ሕቶ ብዙሓት ከም ዝኸውን ይግመት። እዚ ድማ ብዝርዝር ክንርኢ ኢና። ቅድሚ ሕርሲ ማለት እውን ኣብ እዋን ጥንሲ ፕሪናታል ምዕባለ ኣእምሮ ህፃን ኣብ ውሽጢ ማህፀን እዩ ዝጅምር። ነዚ እዩ ድማ ናይ ሓደ ህፃን ናይ ኣእምሮ ዕቤት እቶም ናይ መጀመርያ 1000 መዓልቲ ወሰንቲ እዮም ዝበሃል። እምበኣር ዕድመ 1000 መዓልቲ ህፃን ዝጅምር ካብ መጀመርያ እዋን ጥንሲ እዩ። ስለዚ ሓንቲ ጓል ተንሽተይቲ ኣብ እዋን ጥንሲ ዓሳ ዘይቲ ወይ ከዓ ኦሜጋ 3 ፋቲ ኣሲድ ትወስድ እንተኮይና ንህፃን ብቐጥታ ይረኽቦ። ኣብ እዋን ጥንሲ ዘይቲ ዓሳ ወይ ከዓ ኦሜጋ 3 ሓንቲ ጥንስታደ ካብዞም ዝስዕቡ ክትረክብ ትኽእል እያ። ኣብ እዋን ጥንሲ ካብ ትወስዶ ንዓኣን ነቲ ህፃንን ዝጠቅም ብዙሕ ዝተፈላለዩ ቫይታሚናትን ዝሓዘ ሳፕሊመንት ኦሜጋ 3 እውን ዝተሓወሶ እንትትወስድ ኣብ እዋን ጥንሲ ክረኽቦ ይኽእል። ካሊእ ድማ ሳልሞን ዓሌት ዘለዎ ዓሳ እንትትምገብ ንዓበይቲ ጥራሕ ዝተዳለወ ዓሳ ዘይቲ እንትትጥቀምን ኣብ እዋን ጥንሲ ነቲ ህፃን ዝበፅሐሉ መንገድን እዩ። ህፃን ምስ ተወለደ ሽዑ ንሽዑ ኣብ ውሽጢ 1 ሰዓት ጡብ ምጥባው እንትጅምር ክረኽቦ ይኽእል እዩ። ስለዚ ጡብ ኣብ ተጡባደ እኹል ዝኾነ ኦሜጋ 3 ክትረክብ ኣለዋ። እኹል ዝኾነ ኦሜጋ 3 ዝረኸበት ኣደ ድማ ኣብ እዋን ጡብ ምጥባው ንውላዳ እኹል ዝኾነ ኦሜጋ 3 ብመንገዲ ጡብ ጌራ ክትህቦ ትኽእል እያ። 6 ወርሒ ዝመልኦም ህፃናት ምግባብ ዝጅምሩሉ ሰዓት ተወሳኺ ፀባ ወይ ከዓ ፎርሙላ ፀባ ዝጥቀሙሉ ህፃናት መብዛሕትኡ ጽቡቕ ፎርሙላ ፀባ DHA ዝሓዘ ስለ ዝኾነ በቲ መንገዲ ኦሜጋ 3 ዝረኽብሉ ዕድል ኣሎ። መብዛሕትኡ ግዜ ኣብ 6 ወርሒ ንላዕሊ ምግቢ ዝጅምሩ ህፃናት ንልዕሊ 6 ወርሒ ህፃናት ዝተዳለወ ዓሳ ዘይቲ ስለ ዘሎ ብምኽርን ትእዛዝን ሓኪም መሰረት ብንእሽተን መጠን ክጅምሩ ይኽእሉ እዮም። ስለዚ ህፃናት ብቐጥታ ዓሳ ዘይቲ ካብ 6 ወርሒ ጀሚሮም ክረኽቡ ይኽእሉ እዮም ማለት እዩ። ክሳብ ክንደይ ዕድመ ክሳብ ዝበፅሑ ክጥቀምዎ ኣለዎም ንዝብል ድማ
እንተተኻኢሉ ኦሜጋ 3 ሙሉእ ህይወት ኣገዳሲ እዩ ግን ድማ ብፍላይ ክሳብ ዕድመ 5 ምክንያቱ ኣእምሮ ኣዝዩ ብህፁ ዝዓብየሉ ዕድመ ክሳብ 5 ዓመት ስለ ዝኾነ እዩ መጠንን ኣወሳስዳን ኦሜጋ 3 እንትንርኢ ድማ እዚ ካብ ምምራፅ ዓይነት ዓሳ ዘይቲ ብማዕራብ ወሳስዳ ዓሳ ዘይቲ ምፍላጥ እውን ኣገዳሲ እዩ ንሽዱሽተ ወርሒ ህፃንን 1 ዓመት ንዝገበረ ወይ ድማ 5 ዓመት ንዝገበረን ዝውሃብ መጠን ዓሳ ዘይቲ ይፈላለ እዩ ኩል ግዜ ከም ግዴታ እውን ክኸውን ዘለዎ ዕቤት ክትትልን ህፃናት ኣበይ ብርኪ ከም ዝበፅሐ ዕቤት ኣእምሮ ህፃናት ዕቤት ኣካላት ህፃናት ምስ ዕድሚኦም ይኸይድ ደሎ ንዝብል ንምርኣይ ምስ ሓኪም ተራኺብካ ምምኽኻር ኣገዳሲ እዩ ሕዚ መጠን ኦሜጋ 3 ህፃናት ከም ዝስዕብ ክንሪኢና ስለዚ መጠን ኦሜጋ 3 ህፃናት እንትንርኢ መብዛሕትኡ ግዜ ካብ 6 ወርሒ ክሳብ 1 ዓመት ንዘለዉ ካብ 50 ክሳብ 100 ሚሊግራም DHA እና EPA ዝሓዙ ንዓበይቲ ህፃናት ወይ ድማ ካብ 1 ዓመት ብላዕሊ ንዝኾን ድማ 1000 ሚሊግራም ክጥቀሙ ይምከር ንዝበለፀ ድማ እቲ ዝገዝእዎ ዕሽግ ናይ ባዕሉ ሓበሬታን መምርሕን ስለ ዝህልዎ ብጥንቃቐ አንቢብኩም ንደቅኹም ክትምግቡ ይምከር ከመይ ዓይነት ዓሳ ዘይቲ ወይ ከዓ ኦሜጋ 3 ንመርፅ ጥንስቲ እንተኮይና ኦሜጋ 3 ትረኽበሉ ብዙሕ መማረፂ ክህልው ይኽእል እዩ ንኣብነት ቅድሚ ምጥናሳን ምስ ጠነሰትን ሽዑ ንሽዑ ትጅምሮ ፕሪናታል ታብሌት ኣብ ውሽጡ ካብቶም ነቲ ጥንስን ነታ ደን ዝጠቕሙ ዝተፈላለዩ መጠን ፎሊክ ኣሲድ ሓዊሱ ዝተፈላለዩ ቫይታሚናትን ማዕድናትን ብውሕድ መጠን ኦሜጋ 3 ፋቲ ኣሲድ ስለ ዘለዎ ንሱ ክትጥቀም ትኽእል እያ ፈሳስን ህፃናት ዝቀለለ መንገዲ እዩ ብሽሮፕ መልክዕ እውን ዝተዳለወ ስለ ዘሎ ኣብ ካሊእ ዝወስድዎ ምግቢ ሓዊስኻ ኣብ ዝሰትይዎ ፀባን ሓወስኻ መሃብ ይከኣል እዩ ካሊእ ኣብ እዋን ጥንሲ ዓሳ ምምጋብ ትኽእላ ኢኽን እዚ ዝበለፀ ምርጫኽን ኣብ ሰሙን 2 ግዜ በተለይ ድማ ልዑል መጠን ኦሜጋ 3 ዘለዎ ናይ ዓሳ ዘርኢ ሳልሞን ዓሳ ዝበሃል ምምጋብ የድሊ ዓሳ ዘይቲ ክትገዝኣ ከለኽን እንታይ ክትጥንቀቑ ኣለኩም ንዝብል ሕቶ እንትንምልስ ብበዝሒ ኣብ ዕዳጋ ዘሎን ኩሉ ዝጥቀመሉን ፅሬት ምህርቱን ዝተረጋገፀ ክኸውን ኣለዎ ዓሳ ዘይቲ ብቐሊሉ ስለ ዝበላሾ ኣብ ንዕኡ ዝምጥን መቐመጥ ክቕመጥ ኣለዎ ኣብ ዛሕሊ ዝቕመጥ እንተኮይኑ ኣብ ዛሕላ ቀሚጥና ምስተኸፈተ ንልዕሊ 1 ወርሒ ዘይምጥቃም በተለይ ብፈሳሲ መልክዕ ዝተዳለወ ሽሮፕ ዓይነት እንተኮይኑ ዓሳ ዘይቲ ልዕሊ 1 ወርሒ ክትጥቀሙ የብሎም ህፃውንቲ ዓሳ ዘይቲ ተወሳኺ ምግቢ እምበር ዋና ምግቢ ኣይኮነን ስለዚ ኣብቲ ንምግቦም ምግቢ ንሓወስኻ ወይ እውን ክምገብዎ ብምግባር ብሽሮፕ መልክዕ ኣብ መዓልቲ 1 ግዜ እንህቦም ኣለና ኦሜጋ 3 ወይ ከዓ ዓሳ ዘይቲ ንምዕባለ ኣእምሮ ንዓይኒ ከምኡ እውን ኣካላዊ ህፃናትን ወሳኒ ረብሓ ስለ ዘለዎ ንኽትጅምሩ ድማ ምስ ሓኪምኩም ተመኻኺርኩም ትክክለኛ መጠንን ፅሬት ዘለዎ ዓይነት ዓሳ ዘይቲ መሪፅኩም ንኽተጥቅምዎም ንመክር እዚ ኣልፋ ሄልዝ ቲቪ ዩቲዩብ ቻናል እዚ ኣብ ዙርያ ጥዕና ደቂ ሰባት ምስ ስርዓተ ምርባሕን ስነተዋልዶን ደቂ ኣንስትዮ ኣባላዘር ወይ ከዓ ሕማም መብስቦ ምስ ጥንስን ሕርስን ጥዕና ህፃናት መከላኸል ጥንሲ መኻንነት ክልቲኡ ፆታ ኩነታት ጥዕናዊ መነባብሮ ወይ ከዓ ላይፍ ስታይል ተመሓላለፍትን ዘይተመሓላለፍትን ከበድቲ ሕማማት ስንፈተ ወሲብን ካልኦትን ካብኹም ቤተሰብ ቻናልና ብዝቐርቡ ጥዕና ተንከፍ ሕቶታት ዝተኣናገደሉ ናትኩም ዩቲዩብ ቻናል እዩ ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ይኹኑ ናብ ካልኦት ንክበፅሕ ድማ ሼር ላይክ ኮሜንት ንግበር